በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እዚ ሐመረ ጥበብ ኦርቶዶክሳውን መንፈሳውን ናይ ዩቱብ ቻናልና እዩ። ዝተፈላለዩ ኦርቶዶክሳውን መንፈሳውን ትሕዝቶ ዝተላበሱ ምድላዋት ድማ በዚ ቻናል ክመሓላለፉ እዮም። እዚ ማለት ኦርቶዶክሳዊ ስብከት፣ መዝሙር፣ ምስጋና፣ ስነ ጽሑፍ፣ ትረኻ፣ ገድለ ቅዱሳን፣ ድርሳነ መላእክት፣ ስንክሳር፣ ተኣምራትን ካልኦት መንፈሳዊ ምድላዋትን ድማ እቶም ሐመረ ጥበብ መንፈሳዊ ናይ ዩቱብ ቻናልና ብዋናነት መሰረት ገይሩ ዝሰርሓሎም ዓውድታትን ምድላዋትን እዮም። ስለዚ ክቡራትን ክቡራንን ኣሕዋትና ድማ ንሐመረ ጥበብ መንፈሳዊ ናይ ዩቱብ ቻናልና ሰብስክራይብ ብምግባርን ቤተሰብ ብምዃንን ኣብ ናይ ጥበብ መርከብ ብሓባር ተሳፊርና ብጥበብ እግዚኣብሔር ምእታን ክንነብርን ክንጓዓዝን ናብ መርከበ ጥበባት ንእቶ ብምባል መንፈሳዊ ፃውዒትና ንቕርብ። ፍጹም ሰላም እግዚኣብሔር ኣብ በብዘለናዮ ምስ ኩላትና ይኹን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።